دولار تقبلنا نتسدتنيا كنهبو مسحابنا يسو ገገዙ خيدي بصبحيتو ግን ቀጽሉ بጊዜ ግን እዚአቶም መስተቃወምት ርክብ አለዎም ነዚ ካምፕ ዝን ምፍራስ ዝሰርሕዎ ዕየገዛ አለዎም ተባይሉ ህይወትና አብሪስ ከአቱ ስለዘይደል በዝረዲት እዚ ክንመልሶ ኺልና اوكي عاوز نبرو حجي اما حارود يم نيرم ولا من يم نيرم اما حاريم كله محاريم اجي ترديني اوكي زخونه تግርኛ ዝዛረብ ሰዓት ሲ ጁንታ ተባሂሉ ዝፍረደሉ ዝነበረ ሰዓት እዩ እቲ ሰዓትቲ ስለዚህ ኣብቲ ሰዓትቲ ብመንገድ ሰልጠነ ግርማይ ዝመፀካ ገንዘብ ተቀቢልካ ንስደተኛ መኽፋል ማለት ካብቲ ጁንታ ዘብል ወንጀል يحلفو ዘይህበካ ፍጻመ ኸውን ከም ዝኽል ተብራርኩም ፈት بعابيون انا مالتي نابت معسكر ካብ አዲስ አበባ ሰላማዊ ሰልፍ መሪሕና ምእንቲ ህዝብ ምእንቲ ስደተኛ ጻውዒትና አቅሪብና ወይ ድምጽና በሰላማዊ ሰልፍ አስሚዕና አብስተመለስ ኩሉ ሰዓት ቀጥታ እስኻ ናይ ተቃውምታ አባለኻ ጁንታ አኻይሎም ናብ ቤት ማእሰርቲ የትዮም ነው ሰለስተ ወርሒ ምናልባት ተዛሐሶት ከይከውን ገለ ዝብል ተራሃሊ በዚ ዶክመንት እዚ ከረጋግጸሉ ኽእለ ማለት እዩ ሽብር ወንጀል ኢሎም የትዮም ነው ማለት ነው ዓለይ ማለት ዳን ዶክመንት ህጅብ ሰዓት እዚ